እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ ኤሪ ናህዳ ዝቐርብ መደብ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ሎሚ ቀዳም መስከረም 16 2017 እዩ። ንሎማዓንቲ ዘለዉና መደባት ከላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ስዒቡ ኣብ መደብ ስፖርት ሰልፊ ናህዳ ኤርትራ መባእታዊ መደብ ንንቕሓት ኣባላት ሰልፊ ብሰልፊ ናህዳ ኤርትራ ዝብል ጽሑፍ ቀዳማይ ክፋሉ ናባኹም ክነብሎ ኢና። ኣብ መንጎ ጣዕመ ዜማን ግጥምታትን ክነእንግደኩም ኢና። ዝኸበርኩም ሰማዕትና ምክትታልኩም እናዓደምና ናብ ፈላም መደብና ከሰጋግረኩም። ሰሙናዊ ንጥፈታት ዜና። መንግስቲ ኤርትራ ናይ ዋንነት ምስክር ወረቐት ክጻረይ ዘውጽኦ መምርሒ ዕንቅፋት የጋጥሞ። መንግስቲ ኤርትራ ወነንቲ ኣባይትን ትካላትን ናይ ዋንነት ምስክር ወረቐት ሊብሬቶ ወይ ሊቸንሳ ከጻርዩ ንዘውጽኦ ሓድሽ መምርሒ ብሰንኪ ኣብያ ምኽፋል 2% ናይቶም ኣብ ወጻኢ ዝርከቡ ኣባላት ስድራ ቤታት መሰናኽል የጋጥሞ ምህላው ምንጭታት ሬድዮ ኤሪና ሓቢሮም። ብመሰረት እቲ መንግስቲ ዘውጽኦ መምርሒ ኣብቲ ናይ ዋንነት ምስክር ወረቐት ኣስማቶም ዝተጠቕሱ ወረስቲ ሕጂ ዘለዎ ቦታን ክሕብሩ እዩ ዝጠልብ። ኣብቲ ናይ ዋንነት ምስክር ወረቐት ኣስማቶም ተጠቒሱ ዘሎ ወረስቲ ኣባላት ሃገራዊ ኣገልግሎት እንተኾይኖም ካብ ምምሕዳርን ኣሃዱታቶምን ናይ ደገፍ ወረቓቕቲ ከምጽኡ ክሕተቱ እንከለዉ፣ ኣብ ወጻኢ ሃገራት ናይ ዝርከቡ ከኣ ካብ ኤምባሲ መንግስቲ ኤርትራ 2% ናይ ዝኸፍልሉ ሰነድ ከቕርቡ እዮም ዝግደዱ። ይኹን እምበር ሓያሎ ኣብ ወጻኢ ሃገራት ዝርከቡ ኣባላት ስድራ ቤታት ነቲ ናብ መንግስቲ ኤርትራ 2% ምኽፋል ዝብል ተቓዊሞሞ ይርከቡ። እቲ መንግስቲ ነዚ ሓድሽ መምርሒ ዘውጽእ ዘሎ ነፍሲ ወከፍ ስድራ ብስደት ተጸልያ ብዘላትሉ እዋን ናብ ስደት ዘምርሑ ኣባላት እታ ስድራ ድማ ኣብ ንጥፈታት ተቓውሞ ከም ዘየለውን ምስ ኤምባሲ ተቖሪኖም ከም ዝርከቡን ንምቁጽጻር ምዃኑ እዩ ዝጥቀስ። እዚ ከምዚ ኢሉ እንከሎ ናይ ጣዕሳ ፎርም መሊኦምን 2% ከፊሎምን ናብ ኤርትራ ክምለሱ ዝተፈቕደሎምን ሓያሎ ኤርትራውያን ወነንቲ ሊብሬቶታትን ሊቸንሳን ንግዚኡ ዋንነቶም ከሐድሱ ከም ዘይተፈቕደሎም እቶም ነዚ ሓበሬታ እዚ ዝለኣኹ ምንጭታት ደጊሞም ኣረጋጊጾም። ብሪጣንያ ናብ ኤርትራ ዝገሹ ዜጋታታ ክጥንቀቑ ጸዊዓ። ክፍሊ ጉዳያት ወጻኢ እታ ሃገር FCO ብ4 መስከረም ኣብ ዘውጽኦ መጠንቀቕታ ኩሎም እቶም ናብ ኤርትራ ዝገሹ ዜጋታት ብሪጣንያ ናብቲ ምስ ኢትዮጵያን ሱዳንን ዘዋስን ከባቢታት ከይንቀሳቐሱ ተማሕጺኑ። እቲ ክፍሊ ነዚ ምሕጽንታ ዘቕርብ ዘሎ ኣብ ኣስመራ ኤምባሲ ብሪጣንያ ካብ ኣስመራ 25 ኪሎ ሜተራት ወጻኢ ክንቀሳቐስ ስለ ዘይፍቀደሉ ኣብ ዝክልል ዝወጻኢ ንዝበጽሑ ዜጋታት ዝኾነ ይኹን ኣገልግሎት ክህቦም ከም ዘይክእል ብምጥቃስ እዩ። ብዘይካዚ እቲ ኤምባሲ ናብ ኤርትራ ዝገሹ ዜጋታቱ ናብ ኤርትራ ዘእቱ መስርሕ ቪዛ ኣቐዲሞም ከሳልጡን ካብታ ሃገር ኣብ ዝፋነውሉ ድማ ልዕሊ 500 ናቕፋ ምውጻእ ስለ ዘይፍቀድ ክጥንቀቑን ኣዘኻኺሩ። ኣብ ኣስመራ ዝርከብ ኤምባሲ ካብ ኣስመራን ከባቢኣን ወጻኢ ንዜጋታቱ ክሕግዘሉ ዝኽእል ባይታ ጸቢብ ምዃኑ ደጊሙ ብምዝኽኻር ኣብ 2016 ንሽዱሽተ ዜጋታቱ ክሕግዝ ምኽኣሉ ግና ጠቒሱ። ናይ ብሪጣንያ ይኹን ካልኦት ሃገራት ዜግነት ዝወሰዱ ኤርትራውያን ናብ ኤርትራ ቪዛ ሓቲቶም እንተዘይኣትዮም እውን ኣብ ኤርትራ ኣብ ዝእሰርሉን ይኹን ካልእ ጸገማት ምስ ዘጋጥሞም ኤምባሲታት ናይተን ዜግነት ዝሃብዎም ሃገራት ክሓታሎም ከም ዘይክእላ እየን ዝገልጻ። ነዚ ንምውጋድ ናብ ኤርትራ ዝገይሽ ዝኾነ ዜግአን ብቪዛ ክገይሽን ናብ ኤርትራ ኣብ ዝኣትወሉ ከኣ ብዝቐልጠፈ ናብ ኤምባሲኡ ክሕብርን እየን ዝምዕዳ። ኣብ ዝሓለፈ ዓመታት ናይ ብሪጣንያ፣ ኣሜሪካ፣ ሽወደን፣ ጀርመንን ኢጣልያን ዜግነት ዘለዎም ሓያሎ ኤርትራውያን ቪዛ ከይሓተቱ ብናይ ኤርትራ መንነት ወረቐት ጥራሕ ናብ ኤርትራ ድሕሪ ምእታዎም ተኣሲሮም ደሃዮም ከም ዝጠፍአ ዝፍለጥ እዩ። መንግስቲ እስራኤል መብዛሕትኦም ዜጋታት ኤርትራ ዝኾኑ ሓተትቲ ዕቑባ ካብ ሃገሩ ናይ ምጥራዝ መደብ ደው ከም ዘየብሎ ቀዳማይ ሚኒስተር እታ ሃገር ቤንያሚን ናታንያሁ ገሊጹ። እቲ ቀዳማይ ሚኒስተር ናብ ደቡባዊ ተል ኣቪቭ ዑደት ድሕሪ ምክያዱ ብ3 መስከረም ንዝተኣከበ ካቢነ ሚኒስተራት ኣብ ዝሃቦ መግለጺ ብዛዕባ መጻኢ እቶም ኣብ ደቡባዊ ተል ኣቪቭ ተኣኪቦም ዘለዉ ሓተትቲ ዕቑባ እተጻሪ ኮሚቴ ሚኒስተራት ኣቑሙ ከም ዘሎ ሓቢሩ። ናታንያሁ ኣብ መግለጺኡ እታ ኮሚቴ ምስ ወከልቲ ነበርቲ ደቡባዊ ተል ኣቪቭ ብምርኻብ ኣሽሓት ሓተትቲ ዕቑባ ሰፊሮሞ ዘለዉ ከባቢታት ናብ ዋናታቱ ዝምለሰሉን እቶም ሓተትቲ ዕቑባ ድማ ዝጥረዝሉ መደባት ክተዘራርብ ምዃና ኣፍሊጡ። ብዘይካዚ እቲ ቀዳማይ ሚኒስተር ነቲ ብላዕለዋይ ቤት ፍርዲ እስራኤል ዝተዋህበ ናይ ሳልሳይ ሃገራት ብዘይድሌቶም ምኻድ ዝኣበዩ ሓተቲ ዕቑባ ካብ 2 ኣዋርሒ ንላዕሊ ከይእሰሩ ዝብል ውሳነ ድሕሪ ምቅዋም ሚኒስተር ውሽጣዊ ጉዳያት ኣሬ ደሪንን ሚኒስተር ፍትሒ ኣይለት ሻክድን ንጽልዋታት እቲ ውሳነ ከጽንዑ ምዃኖም እውን ጠቒሱ። ዛጊት ኣስታት 20,000 ሓተቲ ዕቑባ ናብ ካልእ ሃገር ጠሪዙ ዘሎ መንግስቲ እስራኤል ንዶባቱ ብሓጹር ብምዕጻው ዋሕዚ ስደተኛታት ንምግታእ ከም ዝተዓወተ ብምዝኽኻር ነቶም ተሪፎም ዘለዉ መብዛሕትኦም ዜጋታት ኤርትራ ዝኾኑ ኣስታት 38,000 ካብ እስራኤል ኣብ ምውጻእ ክዕወት ምዃኑ እዩ ዝጉስጉስ። ውሑዳት ሓተቲ ፖለቲካዊ ዕቑባ እንተዘይኮይኖም እቶም ዝበዝሑ ስራሕ ደልዮም ብዘይሕጋዊ መንገዲ ናብ እስራኤል ዝኣተዉ ናይ ቁጠባ ስደተኛታት እዮም ዝበለ ቀዳማይ ሚኒስተር እታ ሃገር፣ ነዚኣቶም ነናብ ዓዶም ንምጥራዝ ከኣ እስራኤል ከም ኩለን ሃገራት መሰል ኣለዋ ክብል እዩ ዝምጉት። ዝኸበርኩም ሰማዕትና፣ ሓፈሻዊ ናይ ዜና ፈነወና ኣብዚ ተዛዚሙ ኣሎ። ንዝስዕቡ መደባትና ሰናይ ምክትታል። መሰለይ ደይኮነን መሰል ካብ ዓለመይ ክርኢ ብዓይነይ ጸማው ጋጻረይ ኣብታ ዝናፍቓ ክብረተይ ሃገረይ። ካብ ኣዳራ ናብራ ህዝበይ ተመሊሱ ኣብታ ናተይ ዝብላ ኣብ ርስቱ ኣብ ክልቱ ፈላልዩ ዝፈልጥ መሰል ግቡኣቱ። ክጭብጥ መሰለይ እንከላ እዛ ህይወተይ ኣብታ ዝናፍቓ ክብረተይ ሃገረይ። የጋረይ መሊኤ ዝረግጸሉ ባይታ ኣብታ ዝናፍቓ ክብረተይ ሃገረይ። ድምፀይ ዘስምዓሉ ዋይለ ብዓውታ ኣብታ ዝናፍቓ ክብረተይ ሃገረይ። ብዘየፈላላይ ብሃይማኖት ጾታ ኣብታ ዝናፍቓ ክብረተይ ሃገረይ። ነውራጃን ዞባ ማዕርነት ቅናታ ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንኺድ ንሰላም፣ ሃገረይ ክትከውን ሃገር ደሴት ሰላም። ሰናይ ጉርብትና ልዑል ዲፕሎማሲ፣ እተኽብር ሃገር ድሕሪ ጻዕሪ ሕርሲ፣ እተኽብር ሃገር ድሕሪ ጻዕሪ ሕርሲ። ግራት ዴሞክራሲ ፍረ ምሩፅ ፈልሲ፣ ኣብ ዓውዲ ቅንዕና ኣብ ንጹር ፓሊሲ፣ ዋጋ ናይ ትዕግስቱ ህዝበይ ዝውንና። ደልየ ኣለኹ ሃገር ርስተይ ናተይ ዝብላ፣ መልሲ ሕቶታተይ ጎነይ ዛርፈላ፣ ባይቶ ዝሰረታ ቅዋም ማሕበራታ። ሓራ መሰል ደልየ ፍትሒ ዝነግሰላ፣ ኣብታ ዝናፍቓ ክብረተይ ሃገረይ። ህዝበይ ዝውንና ህያብ ሰማእታቱ፣ ኣብታ ዝናፍቓ ክብረተይ ሃገረይ። ብፍትሒ ዝዳነ ብእንታይነቱ፣ ኣብታ ዝናፍቓ ክብረተይ ሃገረይ። ማዕረ ተረባሒ ማዕከን ጸጋታቱ፣ ኣብታ ዝናፍቓ ክብረተይ ሃገረይ። ብሰላም ወፊሩ ብሰላም ክኣቱ፣ ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንኺድ ንሰላም፣ ሃገረይ ክትከውን ሃገር ደሴት ሰላም። ሰናይ ጉርብትና ልዑል ዲፕሎማሲ፣ እተኽብር ሃገር ድሕሪ ጻዕሪ ሕርሲ፣ እተኽብር ሃገር ድሕሪ ጻዕሪ ሕርሲ። ክብራ ዝመለሰት ባህላ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝወነነት ወግዓ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝመለሰት ባህላ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝወነነት ወግዓ መንነታ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። እዚ ኣብ ዙርያ ክሊ ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። መባእታዊ መደብ ንንቕሓት ኣባላት ሰልፊ ብሰልፊ ናህዳ ኤርትራ። ብቐዳምነት፣ እዚ መደብ እዚ ምህናጽ ብቑዕ ሰልፊ ንመሪሕ ሃገራዊ ግደ ብዝብል ጭርሖ ብፈጻሚ ቤት ጽሕፈት ዝተዳለወ ኣስተምህሮ መደብ ንውድባዊ ንቕሓት ኮይኑ፣ ሰልፊ ናህዳ ኤርትራ ንኻድራት ኣባላት ዘዳለዎ መባእታዊ መደብ እዩ። መእተዊ። ምህናጽ መሪሕ ሰልፊ ንመሪሕ ሃገራዊ ግደ ዝብል ሰልፋዊ ጭርሖ ንምርግጋጽ ኣብ እነካይዶ ጻዕርታት ንዝኾነ ውድብ ወይ ፖለቲካዊ ሰልፊ ናብ ዓወት ዘብጽሕዎ መሰረታዊ ውድባዊ ረቋሒታት ምርኣይ ግድን እዩ። ስለ ዝኾነ ሰልፊ ናህዳ ኤርትራ ዝተማልአ ውድባውን ፖለቲካውን ቅርጻ ንምህናጽን ውድባዊ ስነ ምግባር ንምዕዋትን ወይ እውን ህላወ ውድብ ዘነጽር ኣገዳሲ ባእታ እኳ እንተኾነ፣ ብቐንዱ ግን መለለዪ ናይ ሰልፊ ፖለቲካውን ውድባውን መግለጺ እዩ። ሰልፍና ብፖለቲካዊ ፕሮግራም ማለት መትከላት፣ ዕላማታት፣ ኣገባባቱን ብሕገ ህንጻ ቅርጻ፣ መምርሒታት ኣወዳድባ ዝልለ እኳ እንተኾነ፣ ልሉይ መሪሕነትን ንቑሕ መሰረትን እንተሃለዎ፣ ብዘይ ቅኑዕ ወሳኒ ሰልፋዊ ስነ ምግባር ኣብ ህልውና መጻእን ትርጉም ክህልዎ ኣይክእልን እዩ። ስለ ዝኾነ ድማ፣ ውልቃውን ሓበራውን ኣወንታዊ ስነ ምግባር ኣብ ፖለቲካውን ቁጠባውን ጸጥታውን ኩሉ መዳያዊ ህይወት ንምዕባለን ዕላማታት ምርግጋጽን ወሳኒ እዩ። ዕላማታት ንቕሓት። ዕላማታት ንቕሓት ዝስዕብ እዩ። ኣብ መሪሕነትን መሰረታትን ሰልፋዊ ባህሊ ፖለቲካዊ ንቕሓት ምስራጽ። ውድባውን ስነ ምግባር፣ ውድባዊ መንነት፣ ስነ ስርዓት፣ ሰልፋዊ ግርጭታት ንምፍታሕ ባህሊ ሰልፋዊ ስነ ምግባር ንምግባሩ። ኣባላት መሰረት ምትሕስሳባትን ምትሕልላያትን ግልጽነትን ንምንጻፍ ከም ሰልፋዊ ስነ ምግባር ምዕያይ። ኣባላት ብሰልፋዊ ስነ ምግባር ኣወንታውን ኣብነታት ንምዃንን ሰልፊ ንኻልኦት ከም መልማሊ ቤት ትምህርቲ ሰሓቢ ክኸውንን መምርሒታት ምኽባር። ተረድኦ ሰልፊ። ስነ ፍልጠት ምሕደራ ንፖለቲካዊ ሰልፊ ክገልጾ እንከሎ፣ ሰልፊ ነገራውን ሞራላውን ረብሓታትን ክብርን ንምርካብ ንዝተፈላለዩ ውልቀ ሰባት ዝሓቖፈ ትካል እዩ ይብሉ። እዚ ድማ በርጌሳዊ ጠባይ ሒዞም ኣብ ፖለቲካዊ፣ ቁጠባዊ፣ ማሕበራዊ መዳያት ዝነጥፉ የጠቓልል። ስለዚ ካብዚ ኣገላልጻ እዚ ከም እንርድኦ፣ ሰልፊ ማለት እኩባት ሰባት ዝሓቖፈ ኣብ ዝተፈላለዩ ዓውድታት ጥቕምታት ንምርግጋጽ ዝዓለመ ትካል እዩ። ሰልፊ ዝበሃለሉ ድማ ኣብ ውሽጢ ትካል ናይ ግዴታታት ምውዳብን ምምቓልን ባህሪ ስለ ዘለዎ እዩ። ውደባዊ ኣሰራርሓ ዝሰርሕ ክሊ ማለት እዩ። ካልኣይ፣ ሌላ ሰልፊ ከም ውድብ። ናይ ሰልፊ ሌላ ኣብ ትሕቲ ተረድኦ ውድብ ዝጥቀስ እኳ እንተኾነ፣ ከከም ዝተፈላለዩ ኣይዲዮሎጂታት ብዙሕ ናይ ሰልፊ ሌላ ንረክብ። ብሓፈሽኡ ግን ንዝተወሰነ ፖለቲካዊ ዕላማታትን ኣይዲዮሎጂን ወይ ሓበራዊ ረብሓታትን ዝኣምኑን ዕላማታቶም ንምዕዋት ድማ ዝተወሰነ ኣገባብን መሳርሒታትን ንምጥቃም ዝተሰማምዑን ሰባት ዝሓቖፈ ውድብ እዩ። ሳልሳይ፣ ሰልፋዊ ስነ ሓሳብ ወይ ድማ ኣይዲዮሎጂ። ዝኾነ ሰልፊ ዝግዝኣሉ ስነ ሓሳብ ወይ ፖለቲካ ኣለዎ። ብዝኽተሎ ስነ ሓሳብ ክነጥፍ ስለ ዝጸንሐ፣ ኣብ ስልጣን ክድይብ እንከሎ ስነ ሓሳቡ ኣብ ተግባር ከውዕሎ ይፍትን። እዚ ስነ ሓሳብ እዚ ብመንገዲ እኩብ ኣገባባትን መሳርሒታትን ኣብ ባይታ ንምዕዋቱ ዘትክለሉ ፖለቲካውን ውደባውን ባህሊ ሰልፊ ዘንጸባርቕ ጠለባትን እምነታትን እዩ። ራብዓይ፣ ቅድመ ኩነታት ተዓዋትነት ፖለቲካዊ ዕዮ ሰልፊ ወይ ድማ ፖለቲካዊ ፕሮግራም። ሓደ፣ ንጹርነት ስነ ሓሳብን ምልኣቱን። ክልተ፣ ስነ ሓሳብ ክገልጽን ክገጥምን ዝኽእል ምንቅስቓስ ምግባር። ሰለስተ፣ ሰልፊ ስነ ሓሳቡ ንምዝርጋሕን ደገፍቱ ንምዝያድን ኣብ ስልጣን ምስ ደየበ ብግብሪ ዕላማታቱ ንምዕዋትን ካብ ኣብ ስልጣን ዝርከብ ገዛኢ ሰልፊ ዝተፈልየ ምዃን። ግደ ሰልፍታት። ፖለቲካዊ ሰልፊ ዝስዕብ ኣገደስቲ ኣገልግሎት ይገብር። ሓደ፣ ግደ ሰልፍታት። ፖለቲካዊ ሰልፊ ዝስዕብ ኣገደስቲ ኣገልግሎታት ይገብር። ሓደ፣ ስሩዕ ሰልፋዊ ህይወት ሰልፍታት ሓደ ካብቲ ውሕስነት ሓርነት ህዝቢ እዩ። ንህዝቢ ኣብ ዝተፈላለዩ ደረጃታት ኣገልግሎት ንምግልጋል ሓደ ካብቲ ኣገባብ ውድድር እዩ። ዝተፈላለዩ ደረጃታት ሓላፍነት ንምስካም ፖለቲካዊ ብቕዓትን ዝጠርነፈ ኣገባብን እዩ። ከምኡ እውን ዜጋታት ዘነቓቕሕን ሓፈሻዊ ጉዳያት ቀጻሊ ትኹረት ንምርካብ ዝጉስጉስን ሓላፍነት ተሰኪሙ ዝድረኽን ኣገባብ እዩ። ክልተ፣ ስነ ሓሳብን ሰልፊ። ንስምዒታትን መንነትን ማሕበራዊ ጉጅለ ወይ ፊኣ ወይ ዝተወሰኑ ጉጅለታት ጃማዓ ንምልዓል ዓቢ ግደ ኣለዎ። ንምሉእ ህዝቢ ዝውክል ምስ ዝኸውን ድማ ዝያዳ ኣገዳስነት ኣለዎ። ዜጋታት ብሃገርን ልሉያት መራሕቱን መሪሕነቱን ኣብ ኣድላይ መንገዲ ዝኸይድ ፖለቲካዊ ኣገባብን ከም ዝኣምኑ ይገብር። ኣድላይነት ሃገራዊ ሓድነትን ናጽነትን ቁጠባዊ ዕብየትን ከም ዝጎልሕ ይገብር። ሰለስተ፣ ፖለቲካዊ ሰልፊ ንህዝቢ ፖለቲካውን ቁጠባውን ማሕበራውን ሓበሬታታት ይህብ። ኣካይዳ መንግስቲ እውን ይቆጻጸር። ረቋሒታት ተዓዋትነት ፖለቲካዊ ሰልፊ። ሓደ፣ ምልኣተ ስነ ሓሳብን ንጹርነትን መርሓን። ክልተ፣ ኣብ ስነ ሓሳብን ብቑዕ ኣመሓዳሪ ካድረን ምምርኳስ። ሰለስተ፣ ዕላማታት ንምዕዋት ኣድላይ ኣገባብ ምንጻር። ኣርባዕተ፣ ዝተማልአ ስትራቴጂካዊ ውጥን ምቕማጥን ምትግባርን። ሓሙሽተ፣ እኹል ምወላ ነቲ መደባት ምርካብ ማለት እዩ። ሌላ ውደባ ወይ ኣብ ህዝባውን ማሕበራውን። ተረድኦ ውደባ። ሰልፊ ንምህናጽ ዝግደስን ብመሰረት ሕገ ህንጻ ኣብ ውሽጢ ዕዮ ዝወሃደን መሰረታዊ ኣካላትን ክፍልታትን ዋህዮታትን ኣብ ውሽጢ ሰልፊ ኣብ ኩሉ ደረጃታት ግቡእን መሰል ዘነጽርን ሓላፍነታት ዝዕድልን ትኹልን ጎናውን ሰንሰለታዊ ዝምድናታት ዘነጽርን ህንጻዊ ቅርጺ እዩ። ኣብ ማሕበራውን ቁጠባውን ፖለቲካውን መዳያት ውድባዊ ዕዮ ዝተጸንዐን ዝተወደበን በብመድረኹ ኣፈጻጽምኡ ዝተነጸረን ኣብ ኩሉ ጉዕዞታቱ ነቐፌታዊ ገምጋም ዝውንንን ክኸውን ይግባእ። እዚ ኸኣ ንዝኾነ ውደባ ፖለቲካዊ፣ ቁጠባዊ፣ ማሕበራዊ ዝምልከት እዩ። ኣገዳስነት ውደባ። ሓደ፣ ውደባ ኣባላት ሰልፊ ኣብ መንጎኦም ጻዕርታት ንምውሃድን ምስማርን ዝሕግዝ እዩ። ምእንቲ ዕላማታት ሰልፊ ንምዕዋት ብመሰረት ምትሕግጋዛትን ብጻይነትን ከም ሓደ ጋንታ ምዕያይ። ክልተ፣ ውደባ ኣባላት ሰልፊ ኣብ ሕድሕድኦምን ኣብ መንጎ ውሽጢ ሰልፊ ዝርከቡ ትካላትን ዝህልዎም ዝምድና ዝንጸር እዩ። ክልተ፣ ውደባ ኣባላት ሰልፊ ኣብ ሕድሕዶም ኣብ መንጎ ኣብ ውሽጢ ሰልፊ ዝርከቡ ትካላትን ዝህልዎም ዝምድና ዝንጽር እዩ። ሰለስተ፣ ውደባ መደባት ካብ ምድብላቕን ምግርጫውን ብምርሓቕ ንምፍጻም ኣገዳሲ ኣገባብ እዩ። ኣርባዕተ፣ ውደባ ካብ ዓቕምታትን ክእለታትን ኣባላት ሰልፊ ይጥቀም። ሓሙሽተ፣ ውደባ ኣብ ኣሰራርሓ ዝበለጸ ኣገባብ ቁጽጽር ይኽተል። ሽዱሽተ፣ ውደባ ኣብ ውሽጢ ትካላት ሰልፊ ሓበሬታታትን ውሳኔታትን ንምዝርጋሕ ይሳለጥ። ሸውዓተ፣ ውደባ ካብ ላዕሊ ክሳብ ታሕቲ ኣብ መንጎ ኣባላት ሰልፊ ስልጣንን ንምዕዳል ይሕግዝ። ውድባዊ ባህሊ። ተረድኦ ውድባዊ ባህሊ ንምንጻር፣ ስነ ጽሑፋት ሰልፊ ምምሃር፣ ውሳኔታት ጉባኤታት ምፍላጥ፣ ሕጉን መምርሒታቱን ምኽባር። ኣባላት ሰልፊ ብስሩዕ መልክዕ ኣብ ውድባዊ ትካላት ዝሰርሑሉ መዐቀኒታት ዘትከለ መልክዓት ውድባዊ ስነ ምግባሮም ዝቐርጽ እኩባት ተረድኦታትን ክብርታትን መሰላትን ግቡኣትን እዩ ውድባዊ ባህሊ። ውድባዊ ኣሰራርሓ ስነ ምግባር ኣባላት ሰልፊ ዝቐርጽ መሰረታዊ ክብርታትን እዩ። ስለ ዝኾነ፣ ውድባዊ ባህሊ ንመምርሒታትን ሕግታትን ሰልፊ ዘጎልብት ኣወንታዊ ክብርታትን እዩ። ናይ ኣባል ኣካይዳ ምስ ረብሓታት ሰልፊ ዘይሳነ ክኸውን እንከሎ፣ ምስ ገዛኢ ውድባዊ ክብርታት ኣይቃደን እዩ። ውድባዊ ባህሊ ኣብ ውድባዊ ትካል ምምዕባል ሓላፍነት ኩሉ ኣባላት እዩ። ሓላፍነት ውድብ። ብቑዓት መሪሕነትን ምሕራይ። ኣብ ኩሉ ደረጃታት ካብቶም ኣወንታዊ ስነ ምግባር ዘለዎም ኣባላት ሰልፊ ናይ መሪሕነት ኣምራት ብምስራጽ ሓደ ካብቲ ውድባዊ ባህሊ ዘስርጽ መሳርሕታት እዩ። ውድባዊ ኣሰራርሓ። ውድባዊ ባህሊ ንምንጋስ ኣወንታዊ ስነ ምግባር ምትብባዕን ብነገራዊ ሞራላዊ ንኣሉታዊ ስነ ምግባር ኣብ መምርሒታትን ሕግታትን ምርኩስ ብምግባር ምንቃፍን ይግባእ። ኣፈጻጽማ ሕግታት። ግጉይ ኣሰራርሓን ኣብ ሰልፊ ንዝግበሩ ጥሕሰታትን ንምእራምን ሕግታት ዘይምትግባር ናይ ሰልፊ ዕላማታት ምዕንቃፍን እዩ። ስለ ዝኾነ፣ ንኹሎም ንኣሽቱን ዓበይትን ሕግታት ሰልፊ ኣፈጻጽማ ብንሹ ምቕማጥን ምክታልን። ምልመላ። ስርዒት ናይ ሰልፊ ባህሊ ካብ ማሕበራዊ ኣተዓባብያ ወዲ ሰብ እዩ። ካብ መጀመርትኡ ንኣባላት መምህርን ምስትምሃርን የድሊ። ውድብ ኣወንታዊ ስነ ምግባር ንምፍጣር ኣገዳሲ ግደ ኣለዎ። ዕቤት ውድባዊ ንቕሓት ኣብ ውድባዊ ህይወት ኣዝዩ ኣገዳሲ እዩ። ስለ ዝኾነ፣ ናይ ሰልፊ ባህሊ ንምዕባል ንኹሉ ኣባል ክምልምል ይግባእ። ኣባል ሰልፊ ብሕግታትን መምርሒታትን ምምእዛዝ። ኣባል ነዚ ምኡዝነት እዚ ኣብ ናይ ሰልፊ ህይወት ከም መሰረታዊ ክብርታት ክወስዶ ይግባእ። ስለዚ፣ ካብ ትግባረ ሕግታት ፈሪሑ ዘይኮነስ፣ ምስዞም ክብርታት ንምስናይ ናይ ሰልፊ ባህሊ ክህልዎ ኣለዎ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። እዚ ኣብ ዙርያ ክሊ ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። ዓንቃሪቦን በትርን። ኣንታ ወዲያ ኸፈላ፣ ኣንታ ወዲያ ዓብደላ፣ ሓጺንን ልዳትን፣ ገረብ ሓንሰ ወይባ፣ ኣርዑትን ነዊትን፣ ውሕጅ ዘይንቕንቖ፣ ሰረቱን መሬቱን ጭቃ ተዋሒጥካ፣ ሎም ዘበናይ ግድን፣ እዋን እቶ እቶ፣ ጥሚቕን ክረምትን፣ ጎደሎ ኸብድኻ፣ ጥሜትን ጽምኣትን፣ ዝባንካ ክውቃዕ፣ ቁርን ንዴትን፣ ኣንታ ወዲያ ዓብደላ፣ ኣንታ ወዲያ ኸፈላ፣ ድቡል ዘይትጽሕትር፣ ፈገጽታን ሙቐትን፣ መጽሓር ከሎ ብኢድካ፣ ዓንቃሪቦን በትርን፣ ኣንታ ወዲያ ዓብደላ፣ ኣንታ ወዲያ ኸፈላ፣ ድቡል ዘይትጽሕትር፣ ፈገጽታን ሙቐትን፣ መጽሓር ከሎ ብኢድካ፣ ዓንቃሪቦን በትርን፣ መጽሓር ከሎ ብኢድካ፣ ዓንቃሪቦን በትርን። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ። يا شعبنا المغوار، يا زعبنا الجبار، يا شعبنا المغوار، يا زعبنا الجبار. الويل للغدار من قبضة الثوار. والمدفع الهدار، بالنار والإصرار، والمدفع الهدار، سنقتل الأشرار ونغني للأحرار. المجد للإنسان يا عاشق الأوطان، يا عاشق الأوطان، بالعزم والإيمان سنقاوم الطغيان، سنقاوم الطغيان. المجد للإنسان يا عاشق الأوطان، يا عاشق الأوطان، بالعزم والإيمان سنقاوم الطغيان، سنقاوم الطغيان، سنقاوم الطغيان والسجن والسجان ونغني للأحرار. بالعزم والإيمان سنقاوم الطغيان. بالعزم والإيمان سنقاوم الطغيان. لإريتريا الحرة والمجد والثورة. لإريتريا الحرة والمجد والثورة. وغدا تعود الدار وتغرد الأطيار ونغني للأحرار. يا شعبنا المغوار، يا زعبنا الجبار، يا شعبنا المغوار، يا زعبنا الجبار، الويل للغدار.